ፊልምና ኣብዚ ይጅምር። ጄንሰን ዝበሃል ሰብ እውን የፋልጠና። ዝሰርሐሉ ቦታ ናይ ሓፅን መፅን ትካል እዩ። ንሰራሕተኛኡ መሃይኦም ከየኸፈለ እቲ ትካል ይዕፆ። እቶም ሰራሕተኛታት እውን መሃይኦም ብዘይምርኻቦም ረብሻ የልዕሉ። እቲ ረብሻ ናተስፋሕፈሐ ብምምፃኡ ምኽንያት ፖላይስ ነቲ ነገር ንምርግጋዕ ይመፁ። ጄንሰን ሰራሕተኛኡ ብፖላይስ ክውቅዑ እንትርኢ ስቕ ክብል ኣይከኣለን። ነቶም ሰራሕተኛኡ ብምሕጋዝ ነቶም ፖላይስ ምውቃዕ ይጅምር። ገዝኡ እንትምለስ ከዓ ጽልምትምት ኢሉ ይጸንሖ። ዝእፈትዋ ሰበይቱ ካብ ዝሰዓማ ንደሓር ንውላዶም ንምርኣይ ናብ መደቀሲ ክፍሎም ይኣቱ። ኣብቲ ሽዑ ሰዓት እዩ ገጹ ዝተሸፈነ ሰብ መጺኡ ንሰበይቱ ዝቐተላ። ጄንሰን እውን ካብ መደቀሲኡ ክፍሊ ወፂኡ ናብ ክሽና ክፍሊ እንትኣቱ ሰበይቱ ሞይታ ይረኽባ። እዚ ጥራሕ ኣይኮነን፣ ንጄንሰን እውን እቲ ቀታሊ ሰብ ዓርሱ የትሕቶ። እዚ ቀታሊ ሰብ ካብ መኻዱ ንቕድሚት ንሰበይቱ ዝቐተለሉ መሳርሒ ኣብ ናይ ጄንሰን ኢድ ገይርዎ እዩ። ጄንሰን ከም ዝቐተላ ንከምስል ጄንሰን ካብቲ ዝወደቆ እንትለዓል ፖላይስ ኸቢቦም ሽጉጣት ኺሮምሉ ይጸንሑ። ናይ ሰበይቱ ደም ድማ ኣብ ኩሉ ነብሱ እዩ ዘሎ። ጄንሰን ድንግርግር ምስ በሎ ዓርሲ ነፃ እየ ኢሉ እኳ ካብ ምዝራቡ ንቕድሚት እቶም ፖላይስ ኣሲሮም ሒዞሞ ይኸዱ። ካብ 6 ወርሒ ንደሓር ጄንሰን ይፍረዶሞ ናይ ሓደ ሓደገኛ ሕማቕን ብዙሓት ሓለውቲ ዘለዎ ቤት ማእሰርቲ ይኸይድ። ገና ካብ ምእታዩ ድማ ኣቀባብለኦም ደስ ኣይብልን። ኪዳኑ ደርብዮም ሰውነቱ ይሓፅብዎ። ኣብ ማእኸል ድማ ቤትሪ ምውቃዕ ኣለዎ እዩ። ወሲዶም እንተእትውዎ ድማ ናብ 3 ሕማቓት ተኣሰርቲ ዘለውዎ ክፍሊ የእትውዎ። እቶም ተኣሰርቲ ንጄንሰን ንምውቃዕ ተዘጋጅዮም ይጸንሑ። ካብ ዝተወሰኑ ደቓይቕ ንደሓር ናይቶም ፖላይስ ሓላፊ ብምምጻእ ጄንሰን ብህይወት ምህላዩ እንተረጋግጥ ዝረኣዮ ከኣምን ኣይከኣለን። እቶም 3 እሱራት ተሰባቢሮም ወዲቖም ይረኽቦም። ኣብ ዝቕፅል መዓልቲ ምስ ወግሐ ኩሉ ምንቅስቓስ ናገበረ ኣብ ደገ ጄንሰን ይሕወስ እሞ ኮች ዝበሃል እስር እውን ሽዑ ንጄንሰን ምስ ረኣዮ ፈሊጥዎ እዩ። ጄንሰን ናይ ቀደም ህይወቱ ናይ ዘረፍቲ ሽፈር እዩ ነይሩ። ምግቢ ንክበልዕ ኮፍ ካብ ዝበለ ንደሓር ፒችንኮ ምስ ሓለውቱ ናብ ጄንሰን ይመጽእ። ካብኡ እውን ኣብ ናይ ጄንሰን ዝብላዕ ይተፍኣሉ። ካብኡ እውን ኣታ ቀታሊ ሰበይቱ ብምባል ጄንሰን ድማ እዛ ቃል ጥራሕ እኹል ትነበረት። ከምኡ እውን ንፒችንኮ ምስ ሓለውቱ ወቕዒ ድርብዮሞ። እቲ ባእሲ ጄንሰን ናብ ካልኦት ሰባት ምውቃዕ ካብ ምጅማሩ ንቕድሚት ፖላይስ መጺኦም ይኸብዎ። ካብኡ እውን ናብቲ ቤት ማእሰርቲ ኣመሓዳሪ ይወስድዎ። ናይቲ ቤት ማእሰርቲ ሓላፊት ሰበይቲ እያ ነይራ፣ ሄንሲ ትበሃል። ስለ ጄንሰን ዘይትፈልጦ ነገር ኣይነበራን። ኩሉ ነገሩ እያ ትፈልጦ። ከምኡ እውን ፍሬንክስታይን ተዋሓተተቶ ካብዚ ቤት ማእሰርቲ ቀዳማይ ዝወጻኹም ክትፍትሑ ኢኹም ብምባል ዝዘጋጀው ሓደ ናይ ማኪና ውድድር ኣሎ። እዚ ቅድድም ንሞት እውን ዘብጽሕ እዩ። በዚ ማኪና ውድድር ብጣዕሚ ዝፍለጥ ሓደ ፍሬንስታይን ዝበሃል ሰብ ነበረ። ኣብ ቀረባ እዋን እዩ ሞይቱ። ናዩ ሞት እውን ብዘይ ባዕላ ካልእ ሰብ ኣይፈልጦን። ሄንሲ ንጄንሰን ፍሬንስታይን ንክኾነላ እያ ደልያ። ናይ ፍሬንስታይን ሞት እውን ሓቢኣ ክተጽንሖ እያ ዝደለየቶ። እሱ ውድድር ካብ ዘቋረጸ ንደሓር ናይ ተመልከትታ ቲፎዞ ብጣዕሚ ቀኒሶምዋ እዮም። ሓደ ውድድር ሰዓር እሞ ነፃ ክሰደካ እየበለቶ። ጄንሰን ድማ ንምስምዕማዕ ይውስን። ካብኡ እውን ሄንሰን እምቢ ዝብል መልሲ ኣይትቕበልን። እንተፈራርሖ ድማ ምንም መማረፂ ስለ ዘይነበሮ ተስማዕሚዕዋ እዩ። ማኪናታት ናብ ዝተኻኸላሉ ናብ መጸገኒ ቦታ ትወስዶሞ። ነቲ መሰልጠኒን ነቶም መካኒካትን ኣፋለጠቶ። ምስ ኣሰልጣኒኡን መካኒኩን ብምዃን ምስቲ ማኪና የፋልጥዎ። እቲ ማኪና ኣብ ዝዋኑ መሳርሒታት ኣለውዎ። እቲ ኣሰልጣኒ ንጄንሰን ሓደ ነገር የጠንቅቆ። ካብዚ ቤት ማእሰርቲ ንምምላጥ ብጣዕሚ ከቢድ እዩ። ንክትወፅእ ሓደ መማረፂ ዘለዎ ሓደ ቢንቶ እዩ። እዚ ህንፃ
ብሄሊኮፕተራትን ብወታደራትን ይሕሎ እዩ ይብሎ። ካብኡ እውን እቲ ኣሰልጣኒ በቲ ቅድድም 3 ዓይነት የብራህርህሉ ንኹሉ ሽፌር ሓደ ሰበይቲ ይወሃቦ። በቲ ውድድር መዓልቲ ሓደ ቆናጁ ደቂ ኣንስትዮ ተመሪፀን ይመጻ። ከምኡ እውን እቶም ተወዳደርቲ ሓደ ብሓደ እናነገርዎ እዮም። መበል ቀዳማይ ተወዳዳሪ ፎርቲንጌ ይበሃል። ኣብዚ ቤት ማእሰርቲ ምስ ኣተወ እዩ ሕማቕ ሰብ ዝኾነ። መበል ካልኣይ ሂክተር ይበሃል። ናይ ሰረቕቲ ሓላፊ ብምዃን ብዙሕ ዓመት ጸኒሑ እዩ። መበል ሳልሳይ ቅድም ኢሉ ምስ ጀንሰር ዝተበኣሰ ፔቹንጎ ዝተባሃለ ሰብ እዩ። ካብኡ እውን ካሊእ እውን ኣሎ ቺራብሶ ዝበሃል ዘረብኦም ዝቋረጾ ናይ ጸለምቲ ጉጅለ ናብ ጀንሰን እንትመጽእ እዩ። በዚ እውን ናይቶም ጸለምቲ ጉጅለ መራሒ ንጀንሰን እዚ ውድድር ብኣይን በኣኻን እዩ ይብሎ። ኣብዚ መንጎ ብሓደ ጸልም ማኪና እሱራት ይመጹ። እዞም እሱራት ኣብ ዝኸድዎ ዘርኢ ሓደ መሳርሒ ተገጥሙሎም እዩ። ጀንሰን ሽዑ ዘስታወሶ ነገር ንሰበይቱ ዝቐተላ ሰብ ኣብ ኢዱ ከምዚ ዓይነት ተመሳሳሊ ኣለዎ። ጀንሰን ነዚ ንምሕሳብ ምንም ዓይነት ግዜ ኣይነበሮን። እቲ ውድድር ዝካየዶ ናይ መጀመርታ መዓልቲ እውን ጸንሐ። ፍሬንክስታይን ማስክ ገይሩ ይዝውር ስለ ዝነበረ ንሱ እውን ማስክ ይገብር። እዛ ናይ ቤት ማእሰርቲ ሓላፊት ነቲ ውድድር ቀጥታ ፈነወ ተመሓላልፍ። እቲ ተመልኻቲ ናይ ፍሬንክስታይን ምምላሱ እንትሰምዕ እቲ ሰብ ከም ቀደም በዚሕላ እዩ። እቲ ውድድር ካብ ምጅማሩ ንቕድሚት እቲ ኣሰልጣኒ ኣብ ካልኦት ተወዳደርቲ ማእኸል ምንም ዓይነት ዘረባ ከይትዛረብ ይብሎ። ጀንሰን ካብ ኣተወ ንድሓር ግን እቲ ማስኩ ምውፃእ ይኽእል እዩ። ምኽንያቱ እቶም ምስትዋት ካብ ውሽጢ ናብ ደገ ከርእዮ ኣይኽእሉን። ከምቶም ካልኦት ጀንሰን እውን ሓንቲ ሰበይቲ ትምደበሉ እያ። እዛ ሰበይቲ ኬሲ ትበሃል። ብኡ እውን እንታይ ገይርኺ ኢኺ ተኣሲርኺ ይብላ። እሳ እውን ሰብኣይ ቀቲለ እየ በለቶ። ካብ ውሕዳት ደቂቓታት ንድሓር እውን እቲ ውድድር ይጅምር። ኣብዚ ናይ መጀመርታ ዙር መሳርሒ ምጥቃም ኣይከኣልን። ግን ከዓ ነቶም ተወዳደርቲ ንምቕዳም ኢሎም ሓዲኡ ንሓዲኡ ብጣዕሚ ይጋጨው ነበሩ። ኬሲ ምስ ፍሬንክስታይን ኣብቲ ውድድር ተሳቲፋ ስለ ዝነበረት ንጀንሰን እውን ብጣዕሚ እያ ትሕግዞ ነይራ። መበል ካልኣይ ዙር ምስ ተጀመረ ሄንሲ ናይ ውግእ መሳርሒኦም ንክሰርሑ ትገብረሎም። ኣብቲ 90 ሰዓት እዩ እቲ ውድድር ናብ ውግእ ሜዳ ዝተቐየረ። ኣብቲ ውድድር ማእኸል ኣብቲ ኣስፓልቲ ንሞት ዘብፅሑ ሓፃውን ኣለዉ። ካብቶም ሓፃውን ተውፅኦ ድማ ኬሲ እያ ነይራ። ጀንሰን ድማ እቶም መሳርሒታት ኣይሰርሕሉን ዝነበሩ። ኬሲ እውን ምንም ድሕርሕር ኣይበለትን። ንባዕላ ኣብ ሓደጋ ብምውዳቕ ካብቲ ማኪና ትወፅእ እሞ ነቶም መሳርሒታት ተስተኻኽለሉ ትፍትን። ካብ ዕረየቶም ንድሓር ናብ ማኪና ኣተኣቱ። ጀንሰን ምስ ጆ ክሳድ ብክሳድ ብምትሕሓዝ ነቲ ውድድር ናመርሑ ጸንሑ። በዚ ሰዓት ፒችንኮ ካብዚ መጺኡ ዘይበሃል ኣብ ጎኒ ጀንሰን ይመጽእ። ካብኡ እውን ዮኒ ምልክት የርኢ። እቲ ናይ ኢድ ምልክት ንሰበይቱ ምስ ቀተላ ዘርእዮ ናይ ኢድ ምልክት እዩ። ጀንሰን በዚ ይድንግጽ እሞ ቀልቡ ይቕንስ። ፒችንኮ መበል ቀዳማይ ብምውጻእ እቲ ውድድር የሸንፍ። እዚ ውድድር ኣብ ዝውድኣሉ ሰዓት 3 ሰባት ህይወቶም ሓሊፎም እዮም። ብህይወቶም ዝተረፉ 6 እዮም። ጀንሰን ሕዚ ምጥርጣር ይጅምር። ንሰበይተይ መን እዩ ቀቲልዋ ብምባል ምሕሳብ ኣየቋረፀን። ናብ ቤት ማእሰርቲ ዋና ሓላፊ ሄንሲ ይኸይድ እሞ ከወፃፅኣ የፍትን። እዚ ኩሉ ነገር ናትኺ ተንኰል እዩ ነይሩ ይብላ። ንሰበይተይ እውን ዝቐተልክያ እስኺ ባዕልኺ ኢኺ ናብዚ ቤት ማእሰርቲ ንኽመጽእ ዝገበርክዮ እውን እስኺ ኢኺ። ብኻልእ ድማ ዋና ተወዳዳሪኺ ፍሬንክስታይን ስለ ዝሞተ ንዓይ ተኪእኽኒ ይብላ። ሄንሲ ምንም ነገር ኣይኣመነትሉን። ዝገደደ እውን ፎቶ ተርእዮ እሞ ናይታ ንእሽተን ጓሉ ፎቶ ተምጽኣሉ። ጓልኻ ሕዚ ዘላቶ ኣብ ናይ ህፃውንቲ መዕበይ እዩ ትብሎ። ንጓልኻ ብድጋሚ ንምርኣይ ትደሊ ተኾይንኻ ናተይ ትእዛዝ እዩ ምቕባል ዘለካ ኣማራፂ በለቶ። ጀንሰን እውን ካሊእ መማረፂ ስለ ዘይነበሮ ናይ ጓሉ ፎቶ ብምውሳድ ገዲፍዋ ይወፅእ። ጀንሰን ይደናገር እሞ ኮቸን ንምንታይ ኢኻ
ናይ እሱራት ክዳን ዘይትኽደን ብምባል ይሓቶ። እቲ ኣሰልጣኒ እውን ኣነ እሱራ ይኾንኩን ካብ 3 ዓመት ቅድሚ እዩ ነይሩ ቅፅዓተይ ዝወዳእኽዎ ይብሎ። ግን ብዙሕ ዓመታት ኣብዚ ስለ ዝፀናሕኹ ዝኸደሉ ቦታ ስለ ዘይብለይ ኣብዚ ኣለኹ ይብሎ። እዚ እውን እቲ ኣሰልጣኒ ሓደ ዝኣምኖ ነገር ኣለዎ። እስኻ ሰበይትኻ ኣይቀተልካያን ይብሎ። ጄንሰን ፒችንኮ በይኑ ናሓለፈ ይርእዮ እሞ ከናግሮ ስለ ዝደለየ ናብኡ ይኸይድ። ኣብዚ ሰዓት ናይ ፒችንኮ መሓዙት ብድሕሪኡ ይመጽእ እሞ ንጄንሰን የጥቅዖ። ብእውን ብሰንሰለት ክሳዱ ሓኒቆም ይሕዝዎ እሞ ሓደ ብሓደ ብቦክስ ይወቕዕዎ። ብእውን ብሓደ ናይ ሓፅን በትሪ ንጄንሰን ርእሱ ኣፍሪሶም ክገድፍዎ ዝሓሰብዎ። ኣጋጣሚ ኮይኑ ግን ሓደ ናይ ጄንሰን መካኒክ ፈራሕ ተኾነውን ሃንደበት ግን ንጄንሰን ክወቕዖ ዝበለ ሰብ ብድሕሪቱ ሓፅን ብምውጋዕ ጄንሰን እውን እቲ ኣጋጣሚ ብምጥቃም ንባዕሉ ነፃ የውፅእ እሞ ንናይ ፒችንኮ መሓዚቱ ይቐትሎ እሞ ፒችንኮ እውን መውፅኢ ስኢኑ ብጣዕሚ ይፈርሕ እሞ ኣብ መወዳእታ ግን ንሰበይተይ መን እዩ ቀቲልዋ ብምባል ይሓቶ። ፒችንኮ መማረፂ ስለ ዘይነበሮ ተናዚዙ እዩ ሄንሲ እያ ንሰበይትኻ ክቐትላ ዝለኣኸት እንበሎ። ጄንሰን ንፒችንኮ ሙሉእ ብምሉእ ካብ ምቕታሉ ንቅድሚት ፖላይስ ይመጽእ እሞ ይፈላልይዎም። ሕዚ ናይቲ ውድድር ካልኣይ መዓልቲ እዩ። ፒችንኮ ሕዚ እውን እቲ ናይ ኢድ ምልክት ሕዚ እውን ኣይገደፎን። ብጣዕሚ እውን እናሕረቆ እዩ። እዚ ውድድር ዝጀመሮ ጄንሰን ብህልኽ እዩ። ካብኡ እውን ጄንሰን ንኬሲ ንስኺኢኽ ንፍሬንክስታይን ዝቐተልክዮ ይብላ። ሓቂ ተዘይተዛሪብክ ግን ኣብዚ እየ ዝቐትለኪ ይብላ። ኬሲ እውን እቲ ሓቂ ተዛረበት። ፍሬንክስታይን ተደጋጋሚነት ውድድር እንትስዕር ሄንሲ እቲ ውድድር እንተስዒሩ ንዓይ ነፃ ከም ተውፅአኒ ቃል ኣትያትለይ ስለ ዝነበረት እያ ኣነ ንፍራንክስታይን ንከይስዕር ከም ኣጋጣሚ ኮይኑ ዝቐተልክዎ በለቶ። ጄንሰን ሙሉእ ሓሳባ ኣብ ፒችንኮ እዩ። እቲ ውድድር እውን ገዲፍዎ እዩ። ንፒችንኮ ንምቕታል እዩ እቲ ዋና ዓላምኡ። ናይቲ ማኪና ገጹ ብምቕያር ናብ ዳሓርና ዘወረ ናብ ፒችንኮ ጠጠው ብምባል ይትኩሰሉ። ካብኡ እውን ጸሊም ትኪ ሰደደሉ። ፒችንኮ ምርኣይ ስለ ዘይከኣለ ከይዱ ምስቲ ህንፃ ይጋጮ። ፒችንኮ እውን ቀስ ኢሉ ካብ ማኪኑ ይወፅእ። ጄንሰን ናብ ድሕሪት ይምለስ እሞ ንፒችንኮ ክሳዱ ሓኒቑ ይቐትሎ። ሄንሲ እውን ሓደ ዘቐመጠትሎም ነገር ነበረ። ክልቲኦም እውን እቲ ውድድር ከሸንፉ ድሌታ ኣይኮነን። በዚ እውን ናይ ባዕላ ወተሃደራት ዓበይቲ መሳርሒታት ብዘለዎ ማኪና ብዳሓር ተጓየዮም። ናይቲ ማኪና ምትኳስ ዓቕሙ ብጣዕሚ ይፍለ እዩ። ነቶም ዝተረፉ ተወዳደርቲ እውን ሽዑ ንሽዑ እዩ ቀቲልዎም። እዚ ዓብዪ ማኪና ጥይት ጥራሕ ዘይኮነ ዋላ ሓዊ እዩ ዝተፍኣሎም። ብእውን ንንእሽተናት ማኪና ሓደጋ እዩ ነይሩ። ጄንሰን ምስ ጆ ቢረድዮ ንከራኸብዎ ይሓቶም። ካብኡ እውን ምስ ጆ ይራኸብ እሞ ካብኡ እውን ጆ ሓደ ነገር ይዛረቦ። ኣነ ንስኻ ንምውድዳር እዚ ማኪና ብሓባር ነወግዶ ይብሎ። ክልተ ሽፌራት ብሓባር ብምዃን ነቲ ሓደ ማኪና ንምውጋድ ይውስኑ። ብእውን ነቲ ሽፌር ብምድንጋር ሚስቲ ካብ ኣስፓልቲ ዝወፅእ ሓፅን ንክጋጨ ይገብርዎ። እቲ ማኪና እውን ምስ ተጋጨወ ንድሓር ይግልበጥ እሞ ውሽጢ ዝነበሩ ወተሃደራት ይጉድኡ። ሕዚ ብመወዳእታ ውድድር ጄንሰን ጆን በይኖም ይተርፉ። ኩሎም እውን ይሞቱ። ድሓር እውን ናይቶም ሓለዋ ዋና ኣዛዝን ናይ ቤት ማእሰርቲ ዋና ሓላፊት ሄንስን ብሓደ ነገር ይስማዕምዑ። ካብዚ ንድሓር ጄንሰን ብህይወት ክጸንሕ የብሉን። ኣብቲ ናይ ቀጻሊ ናይ ውድድር መዓልቲ ካብ ምጅማሩ ንቅድሚት ናይ ፖላይስ ዋና ኣዛዚ ኣብ ናይ ጄንሰን ማኪና ቦምቢ የጻውደሉ። ሄንሲ ድማ ኩሉ እሱር ኣኪባ ናተዛረበት እያ። ሄንሲ ክፈትሐኩም እየ ኢላ ቃል ተኣቱ እምበር ናይ ብሓቂ ስዒሩ እውን ነፃ ዝወፀ የለን ብምባል ጠቕላላ ዘረባኣ እውን ንጄንሰን ደስ ስለ ዘይበሎ ቀጻሊ እውን እቲ ኣሰልጣኒ ቅድም ኢሉ ፍራንክስታይን ዝወዳደሮ ተቐሪጹ ዝነበረ ቪድዮ ንጄንሰን ይርእዮ። እዚ ጥራሕ ዘይኮነ በቲ ዝሞተሉ ዝነበረ መዓልቲ እውን እቲ ቪድዮ ይርእዮ። እዚ ቪድዮ ካብ ዝረኣየ ንድሓር ጄንሰን ሓደ ነገር ፕላን የውፅእ።
ነቲ መካኒክ እውን ትርፊ ነዳዲ ዝሕዝ ፊስቶ ናብ ማኪና ንክጽዕነሉ ይእዝዞ። ካብኡ እውን ናብ ጆ ብምኻድ ብሓባር ንክሰርሑ ይሓቶ። ጄንሰን ዝወዳደረሉ ክዳን እናተኸደነ እናሃለወ ሂንስ ትመጽእ እሞ እስኻ ነፃ ወፂእኻ ኢኻ ብምባል ወረቐት ትህቦ። ሂንስ እዚ ዝገበረቶ እውን ንጄንስ ኣብቲ ማኪና ብዘሎ ቦምቢ ክቐትሎ እየ ኢላ ብምሕሳብ እዩ። ግን ከዓ እንተ ኣሸኒፍካ ኣብዚ ንክትህሉ እየ ዝደሊ፣ እቲ ውድድር እውን ንክትውድኦ እየ ዝደሊ። ምኽንያቱ ንኸምዚ ዓይነት ሰብ ሓድሽ ናብራ ንምምስራት ቀሊል ኣይኮነን በለቶ። ጄንሰን ናብቲ ማኪና ውሽጢ ካብ ዝኣተወ ንዳሓር ከም ዝተለመደ ኬስ እውን ተኸቲላቶ ትመጽእ እሞ እንድሕር ኣሸኒፍካ ትቐትለካ እዩ ዝመስለኒ፣ ተዘይትስዕር እዩ ዝሓሸካ ኢላ ተዛረበቶ። እቲ ውድድር እውን ተጀመረ። ብእውን ጆን ጄንሰን ንክቐትሎ ደልዮም ስለ ዝነበሩ ናቱ መሳርሒ ግን ቀልጥፉ ከም ዘይሰርሕ እዮም ገይሮምሉ። እቲ ዝገርም ነገር ግን ብኦንላይን እዚ ውድድር ብዙሓት ተኸታተልቲ እዮም ነይረምዎ። ሂንስ በዚ ውድድር ቀሊል ገንዘብ ኣይኮነን ትረኽቦ። ጆ ብተኸታታሊ ዝትኩሶም ዝነበሩ ሮኬታት ቀጥታ ናብቲ ቤት ማእሰርቲ መንደቕ ይወቕዑ ስለ ዝነበሩ ናይቲ ቤት ማእሰርቲ ገዛ ይፈርስ። እዚ ኣጋጣሚ ዝተፈጠረ ነገር ኣይኮነን። ጄንሰንን ጆን ሓሲቦሞ ዝገበርዎ ነገር እዩ። እቲ ውድድር እንትቐጽል ጄንሰንን ጆን ብዝረኸብዎ ነዃል ካብቲ ቤት ማእሰርቲ የምልጡ። ሂንሲ ብጣዕሚ ተሓርቕ እሞ እቲ ናይ ኦንላይን ፈነወ ዝነበረ ውድድር ንኽቋረጽ ትእዝዝ። ከምኡ እውን ኣለዉ ዝበሃሉ ፖላይስ ኩሎም ማኪናታት ብምትሓዝ ንበዓል ጄንሰን ንክሕዝዎም ትእዝዝ። ሂንስ ግን ዘፃወደቶ ቦምቢ ክፍንዲ እዩ ኢላ ብምሕሳብ ነቲ መፈንዲእ ሪሞት ትነኽኦ። እቲ ቦምቢ ኣኽሺፎሞ ስለ ዝነበሩ ምንም ነገር ኣይተፈጠረን። ጄንሰንን ጆን እታ ቐጣን ቢንቶ ብቐጥታ እናተሻገሩ እዮም። ፖላይስ እውን ብቐጥታ እናተኸታተልዎም እዮም። ጄንሰን ከዓ ኣብቲ ሰዓት እዚ እዩ ናይ ድሕረት ዝፀዓኑ ነዳዲ ዝደርበየሎም። ብእውን ብድሕረት ዝኽተልዎም ዝነበሩ ማኪናታት ሓደ ብሓደ ምፍንዳእ ዝጀመሩ። ሕዚ ብድሕሪቶም ዝኽተሎም ማኪና የለን፣ ግን ከዓ ሄሊኮፕተራትን ዝትኮሱ ጠያይትን ኣለዉ። ብዝገርም ኩነታት ግን ካብቲ ቢንቶ የምልጡ። ካብኡ እውን ክልቲኦም ናብ ዝተፈላለየ ቦታ እዮም ዝኸድዎ። እቶም ሄሊኮፕተራት ግን ኩሎም ናብ ጄንሰን እዮም ዝኸዱ። ጆ እውን እቲ ኣጋጣሚ እሱ ብምጥቃም እዩ ዘምለጠ። ኬስ እውን ንጄንሰን ንምሕጋዝ ንምስማዕማዕ ትፍትን። ኣነ ወረቐተይ ወዲአ እየ፣ ነፃ ዝወፅእ ሰበይቲ እየ፣ እስኻ ካብቲ ማኪና ውፃእ፣ ኣነ እቲ ማኪና ክሒዞ እየ ትብሎ። ብእውን እቲ ኣጋጣሚ ብምጥቃም ዝበለቶ ሰሚዑ ካብቲ ማኪና ይወፅእ። ኬሲ እቲ ማኪና ናዘወረት እያ። ደሓር እውን እትኸደሉ መንገዲ ሄሊኮፕተራት ብሓዊ እንተዓፂዋ ኬሲ እቲ ማኪና ጠጠው ተብል እሞ ናይ ፍራንክስታይን ማስክ ብምግባር ኣብቲ ማኪና ጠጠው ትብል። ናይ ሂንስ ወተሃደራት ናሓሰብዎ ዝነበሩ ትኽክለኛ ፍራንክስታይን ኢሎም እዮም። ጄንሰን እውን ነቲ ኣጋጣሚ ብምጥቃም የምልጥ። ጄንሰንን ጆን ኣብ ዝተቋፀርዎ ቦታ ይራኸቡ እሞ ናብ ካልእ ሃገር ዝኸይድ ባቡር ይኣትዉ። ካብ ዝተወሰኑ ግዜ ንድሓር እውን እቲ ውድድር ምዝግጃው ኣይገደፈቶን። ከምኡ እውን ብጣዕሚ ብዙሓት ሰባት ውህብቶ ይልእኹላ ስለ ዝነበሩ ውህብታ ኣናኸፈተት እያ። ብእውን ሓደ ዝተለኣኸላ ውህብቶ ውሽጢ ቦምቢ ኮይኑ ትረኽቦ ኣይፈለጠትን እውን ዝነበረት። እዚ ቦምቢ ንጄንሰን ንምቕታል ዘዘጋጀወቶ ቦምቢ እዩ ነይሩ። ምንም ዓይነት ነገር ካብ ምግባሮም ንቕድሚት ኮች ነቲ ቦምቢ የፈንድኦ እሞ ሂንሰንን ናይቶም ፖላይስ ዋና ኣዛዝን ይቐትሎ። ካብ 6 ወርሒ ንድሓር ጄንሰንን ጆንን ሓድሽ ህይወት ጀሚሮም እዮም። ኣብ ሜክሲኮ ውሽጢ ማኪና ይጽግኑ ነበሩ። ጄንሰን እውን እታ ጓሉ ደጊሙ ረኺብዋ እዩ። ኬንሰን ብነፃ ተፈቲሓ ተመሊሳ መፂኣ ምስ በዓል ጄንሰን እናነበረት እያ። ፊልምና እውን ኣብዚ ይውዳእ። እቲ ፊልምና ዝፈተኹሞ ድማ ላይክን ሳብስክራይብን ብምግባር ቤተሰብ ሁኑ።